ሰላም፣ ከመይ ትኾኑ ክቡራት ተኸታተልቲ ኮክቴል ሾው? ከመይ ቀኒኹም? ኣብ ዝሓለፈ ብጀካ ናይ ሙቪ ሪቪው ዝተፈላለዩ ኣጋይሽ፣ ዝተፈላለዩ ስራሓት ዘለዎም፣ ዝተፈላለዩ ፓሽን፣ ዝተፈላለዩ ታለንት ሒዝናልኩም ክንመጽእ ኢና ኢልና ነርና። ኤንድ ሎማዓንቲ ከዓ ሓደ ዓቢ ጋሻ ሒዝናልኩም መጺና ኣለና። ምሳኹም ዘለኹ ሰምሃር ነጋሲ እየ፣ ምስ ሄኖክ ሓውና። ሰናይ ምክትታል። ጽቡቕ። ቢላ ሓውና። ኣይሰማኹም። ከመይ ቀኒኻ? እግዚኣብሔር ይመስገን። መጀመርታ የቐንየልና ነዚኣ ሾውና ክትመጽእ ፍቓደኛ ስለ ዝኾንካ። ሃንደበት ኢና ነጊርናካ፣ ሶሪ። ግን ደሓን። የቐንየልና። ገንዘብኩም ንዓይ እውን ኣኽቢርኩም ስለ ዝዓደምኩምኒ ኣዝየ የመስግን። በቲ ኩሉ ሰብ ሕቶ ዝሓቶ ድሕረ ባይታኻ ሕቶ ክንጅምር። ፊልሞን መን እዩ? ብኸመይ ኣብ ደረጃ በፂሑ ኣሎ? ኣመፃፅኡ ኩሉ ድሕረ ባይታኻ ከመይ ነይሩ? ከመይ ከመስል ኣሎ ክሳብ ሕጂ ዘሎ ግዜ? ገለ ትንክፍ ትንክፍ ምበልካ። ሕራይ፣ ጽቡቕ ሕቶ እዩ። ምናልባት እታ ሕቶ ንጽርቲ ተኾይና ኣብቲ ንሰርሓሉ ዘለና ናይ ሞያ ማለት እዩ። ዓውደ ካሜራ። ዓውደ ካሜራ። ኦኬ። ኣነ ብመጀመርታ ከም ኩሉ ሰብ እቲ ድሌት ወይ ታለንት ኢና ንብሎ፣ እሱ እዩ ዝጅምር ወይ እሱ እዩ ዝመጽእ። እዚ ካብ ሎሚ ክሓስቦ ከለኹ ካብ ቅድሚ 20 ዓመት ይኸውን። እቲ ታለንት ሓዲሩ ምስ ሓደረ ነዚ ንምድላይ ሓደ ብዙሕ ዝኾነ ግዜ ላዕልን ታሕትን የብለካ እዩ። ንዕኡ ንምርካብ ኣብ ዝነበረ ጻዕሪ ኸኣ ተመስገን ኣምላኽ፣ እቲ ዝዓበየ ደመስግኖ ንህዝቢ ኤርትራ እዩ ማለት እዩ። ማሲ እንታይ ክእለትካ እንታይ ወረቐትካ ኣበይ ኣለኻ ከይበለ ኣብ ገጹ ፎካስ ኣሲርና ክንላመድ ደፍቀደ ማለት እዩ። ስለዚ ካብ ከባቢና ዝነበረ ካብ ገዛኻ እዩ ዝጅምር። ምናልባት ናይ ስእሊ ምድላይ ድሒረ ዝፈለጥኩ ዋላ ብዙሓት ሰባት ድካትዕዋ ክትዓላ፣ ኣነ ኣበይ ከም ድዝንብል ሰብ ጠፍኦ ነይሩ። ሳይክሊስት ድኸውን ገለ ግን እታ ኣብ መንጎ ሓደ ክልተ መሪፅካ ስለ ዘይከውን ናይ ሳይክሊስት ዝነበረኒ ታለንት ወይ ድሌት ዳተሓተ ናይ ካሜራ ዳለዓለ መፂኡ። ኣነ ዝፈትዎ ካልእ ዋላ ኩሉ ሰብ ዝፈልጦ ኣነ ካልእ ኩዕሶ ካልእ ስፖርት ይፈልጥ እየ፣ ሳይክል እየ ዝፈልጥ። ንዑ ኸዓ ነዊሕ እዋን ከዓ ነቲ ዝፈትዎ ዓይነት ቅድድም ብሽክለታስ በቲ ዝፈትዎ ሞያ ከዓ ነዊሕ እዋን ኣገልጊለሉ ወይ ሰሪሐሉ ማለት እዩ። እዚ ደስ ዝብለኒ። እቲ ኣበጋግስኡ ግን እቲ ውሽጥኻ ድሌት ይመጽእ እሞ ንዑ ዝኸውን ኣድናቒ ነይረ። ኣብ ጋዜጣ ሓዳስ ኤርትራ፣ ከምዚ ናይ ኩሉ ሰብ ወለድና ጋዜጣ ገዚኦም ንገዛ ስለ ዝመፁ፣ ኩሉ ግዜ ዘድንቆ ተነይሩስ እቲ ኣብኡ ዝመፅእ ኣሳእል ነይሩ ማለት እዩ። ብኡ ዝመፀ እቲ ጦብላሕታ ክሓድረና ጀሚሩ። ካብኡ ነዊሕ እዋን ከም በዓል እዚ ዳዋ ሰብኮ ከይዳ ኣለኹ። ምናልባት ንነዊሕ ግዜ በዓል ኣርምስትሮንግ ኣብ ዝነበርዎ ከዓ ቱር ደ ፍራንስ ርኢ ነይረ። ኪኖ ትኮርሶስ ትኡ ዝሰኣል ኣሰኣእላ የደንቐኒ ስለ ዝነበረ ድሓር ድሒሩ፣ ኣብቲ ሞያ እውን እግሪ ትኽል ምስ ኣበልና ኣብቲ ናይ ዞባ ማእከል ናይ ቅድድም ብሽክለታ ንዑ ከነተግብሮ ንፅዕር ነርና ማለት እዩ። ጎኒ ጎኒ ግን እቶም ዘይርስዖም ወይ ደኽብሮም ንመላእ ህዝቢ ኤርትራ፣ ንዓና ኣሚኑ ሰኣልቲ ኢኹም ኢሉ፣ ኣብ ነፍሲ ወከፍ ውራይ ኣብዚኣ ትጅምር ካሜራ ክራይ ጌርካ፣ ከምኡ እዩ ነይሩ ቅድም እቲ ንብረት ከይተጠረየ ሎሚ ናይ ሓደ ካሜራ ትካረ ፅባሕ ናይ ሓደ ትካረ ገለ ዝተፈላለየ ዓይነት ባህርን ጠባይን ናይቲ ንብረት ከነፅንዕ ጀሚርና። እቲ ህዝብና ከዓ ምቕሉልን ናይ ብሓቂ ኣተባባዕን ስለ ዝኾነ ከዓ ጥምቀት ዕድመካ ወላ ጌጋኻ ይሃሉ የተባብዓካ፣ ብፅቡቕ ነገር ይእርመካ። ካልእ ብድፍረት ሽዑ ናብ መርዓታት ደይብና ኣብኡ እዩ ከምኡ እንዳበለ እቲ ዕቤት መፅዩ ማለት እዩ። ከምኡ እንዳበልና ከዓ ካብ 2000ን እቲ ድሌት ካብ ከባቢ 2000 ክኸውን ይኽእል እንድዩ። ካብ 2003ን 4ን ከዓ ከም ሓደ ፕሮፌሽን ተታሒዙስ ሰኣላይ ክንበሃል ጀሚርና ማለት እዩ። ገለ ዓይነት ሰኣላይ ካብ ወዲ መንገሻ ዘይፈልጥ ይከሰስ እያ። ቴንክ ዩ። ደሓን እዚ እውን ክብሪ ንህዝብና። እሱ እዩ። ወዲ መንገሻ ኢኻ ትፍለጥ። እወ፣ ኩሉ ደሓን እዩ ኣሎ። ግን ብኤክስፒሪየንስ እዩ ሞር ኣምፂኻዮ ማለት እዩ። ተማሂርካ ገለ ዘይኮነስ እቲ ናይ መጀመርታ እሱ እዩ። ኣነ እውን ብዘይ ቀልዓለም ንዑ እየ ደኣምነሉ። እዚ ማለት ትምህርቲ ኣይድግፍን እየ ማለት ኣይኮነን። በዚ ኣጋጣሚ ብድሕሪኡ ነቲ ዝነበረ ታለንትና ንምድላይ ወይ ንምዕባይ እታ ዝዓበየት ንዓይ መምሃራነይ ምናልባት ሓደ ኮሌጅ ወይ ዩኒቨርሲቲ ይኮነን። ሕጂ እውን ንህዝቢ እየ ደመስግን። ዝዓበዩ ሰኣልቲ ናይቲ እዋን ናብኦም ክንምለስ ንመን ዘኪረ ንመን እንታይ ዝበሃል ክገብር ኣብ ነፍሲ ወከፍ ኣብ ገዛና ትውላዕ ፊልም ናይቲ እዋን ሲ ንዓና መምህርና እያ። በዛ ኣጋጣሚ ኣነ ዕድለኛ እየ። ዝኾነ ሰብ ከምዚ ንሞያይ ንምዕባይ ዝኸሶ የብለይን። ኤቨን ከምዚ ንመን ምሻሎ ነዚ ሓደ ዘኪርካ ነዚ ሓደ ከይከውን ምክሳስ ከይትኸውን ግን ዓበይቲ ስነ ጥበባውያን ንባዕላ ከም በዓል ወይኒ ኣረግሲ ኣብ ቅድሚአን ደው ኢልና ክንስእል ዘፍቀዳልና ክብራ ጸጋይ ናይ ሞያውያን እሞ ናይቶም ካብ ፍራንኮ ሳርዴላ ጀሚርካ ሙሉ ብርሃን መሓሪ ኣይፈልጦን እየ ብኣካል ግን ተን ዝዓበየ ፊልምታት ናይ ዓድና ዝሰርሐስ ብሙቪታቱ ዝተምሃሮ ኢና። ንዕኡ ዝመሃረ ወይ መሳርሕቱ ዝነበረ ሳሙኤል ኣልኣዛር ሕጂ ኣብ ሃገረ ሽወደን ዝርከብ ከዓ ንዓይ ኣቦይ ኣላየ መምህረይ ፈጠሮ ዓብዪ ሰኣላይ ናይ ዳዜና እዚኦም ኩሎም መምሃራን እዮም። ኣብ ከባቢ 2005 6 ኣብ ዘሎ ግዜ ምስኦም ወፊረ ደድሕሪኦም። በዚ ኣጋጣሚ ብገለ ፊልምታት እውን ተዋሲአ ይፈልጥ እየ። ምክንያቱ እታ ድሌተይ ነታ ሞያ እያ ነይራ፣ ነታ ካሜራ ግን ሓንቲ ናይ ጎስጓስ ናይ HIV ነይራ። በዚ ኣጋጣሚ ንብሙልኦም ምሳይ ኣባል ማሕበር መንእሰያት እየ ካብ 99 ክሳብ 2007 ኣብ ዝነበረ ድሓር ናብ ሚኒስትሪ ምክልኻል ቅድሚ ምኻደይ ኣባል ማሕበር መንእሰያት እየ ነይረ። ኣብኡ ዝተፈላለዩ ሓፂርን ነዊሕን ኮርስ ነታ ዝሓተትክያ ዝምልከት ንወስድ ነርና። ኣብኡ ዝነበሩ መምሃራናን ከማና ተምሃሮን ገሊኦም ሙዚቀኛታት እዮም። ሕጂ ኣብዚ እዋን ዝዓበዩ ሙዚቀኛታት፣ ዝዓበዩ ኮሜድያን፣ ዝዓበዩ ኣርቲስት ዘለዉ ኣብኡ መታዕቢትና እዮም። እዚኦም እውን የመስግኖም፣ ንዕኡ ደፍቀዱልና እዮም ማለት እዩ። ከም ዝበልናዮ ገለ ኮርስ መፅእ ተኣቱ ሓፂር እታ ዝነውሐት ደስ ትብለኒ ንዓይ ከኣኒ ብባህላዊ ጉዳያት ተወዲቡ ንንውሕ ድበለ ኣብ ናይ ዕረፍቲ ግዚኡ ፕሮፌሰር ሽዑ ተሓጋጋዚ ሕጂ እንተዘይተጋግየ ሙሉእ ፕሮፌሰር ኣንበሳ ጀርካ ዝተፈላለየ ኮርሳት ይህበና ነይሩ። እቲ ኮርስ ካብ ህዝብና ጀሚሩስ በዚአን ንኣሽቱ ንኣሽቱ እንዳተደርዐ በዞም ሞያውያን ከዓ ብዓቢኡ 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 ከዓ ኩሎም ኣርቲስት ክሳብ እዞም ሎም መዓንቲ ምሳይ ዝሰርሑ ብዙሓት ዓበይቲ ስነ ጥበባውያን ንዓይ ኣሚኖም ኣብ ነፍሲ ወከፍ መዓልቲ እንዳተምሃርካ ስለ ትኸይድ ነዚኦም ከዓ የመስግኖም። ስለዚ መን እዩ መምህርካ ተይልክኒ ብጥቕሉሉ ህዝበይ እዩ ማለት እዩ። ገለ ዓይነት መልሲ እያ። Thank you። እቲ ናብ ስደት ከነውፀካ ሕጂ። እሺ። ኣብ ኣዲስ ኣበባ ነርካ ኢኻ፣ ኣብዚ ዋላ ነርካ ኢኻ። ካብ ኣብ ስደት ወፂኻ ናብ ኣስመራ ዝነበርካዮ ቻሌንጅ ኣበየናይ ይብርትዕ ኣብ ስራሕካ? እዋ፣ እዚኣ መቸም ባዕልኺ ክትምልስያ ተዘፍቅደልኪ ርግፀኛ እየ እታ መልሲ ፍልጥቲ እያ። ኣብ ዓድኻ ኮንካ ክትሰርሕ ብፍላይ ኣብ ስነ ጥበብ ሽግር የብሉን። ኣነ ከዓ ንዑ እየ ዝናፍቕ፣ እግዚኣብሄር ፍቓዱ ተኮይኑ ከዓ ኣብኡ ተመሊሰ ክሰርሕ እየ ዝደሊ ማለት እዩ። ምናልባት ሓደ እዋን ስነ ጥበባዊ ሳሙኤል ገብረስላሴ እንታይ ኢሉ ነይሩ? ሕጂ እኳ ኣዝዮም ብሉፃት ሰኣልቲ ብሉፅ መሳርሒ ከም ደሎ ኣብ ዓድና እውን ይርኢ እየ። ምክንያቱ እዚ ዝስራሕ ስራሓት ምስክር እዩ ማለት እዩ። ኣብ ሓደ እዋን ግን ንሕና ንመን ንናፍቕ ነርና ተይልክንስ፣ መቸም ሕልምና ኩሉ ግዜ እዞም ኣብ ከባቢ ኣብ ሲነማ ወይ ናብኡ ድመስል ስራሕ ንሰርሕ ሰባት ሆሊውድ ኢኻ ትብል ምሽ? ሕጂ ኣብ ሆሊውድ ደሎ ንብረት ገለ ሕጂ ሳሙኤል ብልክዕ ገሊፅዋ ነይሩ። ካብ ዓድና ሲ ዓቕሚ ሰብ ኣሎ ንብረት የለን ኢልካ ትሓስብ። ስደት ምስ ወፃኻ እቲ ንብረት ትረኽቦ፣ እቲ ሰብ ግን የለን። ሽዑ ኣሜሪካ ኸ ዋላ እዞም ሕጂ ኣብ ኣሜሪካ ወይ ኣብ ካልእ ዓለም ዘለዉ ስነ ጥበባውያን ኣሕዋትና እቲ ዝዓበየ ቻለንጅ ዝገብሮም እንታይ ተይልክኒ፣ ኣበይ ተረኺቦም ኣበይ ክእከቡ እዮም? ኣብ ኣሜሪካ ሲ የለን። ኣብ ዓድና ሲ ኣበይ ኢኻ እሞ ኣብ ክዋ እዚ ኩሉ ጸጋታትካስ ኣብ ክዋ ትረኽቦ፣ ኣብ ቺነማ ኣዝመራ ትረኽቦ። ንባጽዕ 115 ኪሎ ሜተር እያ። ናይ እንታይ ኢና ንብሎ ናይ ምድረ በዳ ተደሊኻ ክንደይ ኪሎ ሜተር ትኸይድ። ሕጂ ኣብ ኣዲስ ኣበባ ምስ መጻኹስ ዋላ ንኤርትራ ጠምታ ተትብሉስ ገዛውቲ ኮይና እያ ተሰሚዓትኒ። ናይ ከምዚ ሃገር ኮይናስ ኣይትስምዓካን እያ ዋላ ንጥበብ። ምክንያቱ ኣዚኻ ነዊሕ ኬድካስ ክሳይ ትገብር ኢኻ። ናይ ብሓቂ እዮም እዚ three seasons in two hours ገለ ዝብልዎ ሲ፣ ንኣብነት ሲ ኣስመራ ተተበጊስካ ኣብ ድፎ ደሎ ላንድስኬፕ ረኣዮ፣ ውርድ ተልካ ንበዓል ጌንዳ፣ ሽዑ ሃሩር ተደሊኻ ጋሕቴላይ፣ ባሕሪ ተደሊኻ ባጽዕስ ኣብ ክንደይ ተደኪኑ ኣሎ። ስለዚ ንሕቶኺ እቲ ዝዓበየ ቻለንጅ ንዝኾነ ሰብ፣ ዋላ ኩነታት ኣየር፣ ንፋሱ፣ ተዋሳእቲ እኳ ሓቂ ዘረባ ብዓይኒ ፊልም ንዛረብ ተለና ብሉፃት ተዋሳእቲ እውን ኣለዉ ኣብዚ ከባቢና። ግን እቲ ቦታ ሰብ እንታይ ይናፍቕ ኣብ ደገ ኮይኑ ተይልክንስ ሃገሩ እዩ ዝናፍቕ። ሶ ነዚ ዝመስል ስራሓት ክንሰርሕ ከዓኒ እታ ዝበለፀት ኣብ ዓድና እያ። እግዚኣብሄር ፍቓዱ ኮይኑ ከምዚ ሕጂ ዝረአ ዘሎ ከዓኒ ኩሉ ዓይነት ብሉፅ ንብረት ሒዝና ምስ ብሉፃት ኣብ ዓድና ዘለዉ ኣርቲስት ንሰርሓሉ ግዜ እሱ እዩ። ስለዚ እቲ ቻለንጅ ኣበይ ዓቢ ተይልክንስ ኣብ ስደት ዓቢ ግድን። ሕጂ እቲ ከምዚ ዝበልካ እቲ ናይ ዌዘር ዝበልካ ኣብ ድላይካ ቦታ ከይድካ ናይ ምስራሕ ገለ ድዩ እቲ ሽግር ትብለኒ ዘለኻ? ንኣብነት ናይ ምንታይ ኢና ፊልም ክንሰርሕ ኣብ ዓድና? ናይ ፊልም ጥራይ ዘይኮነ ሓድሽ ቦታ እዩ፣ ሓድሽ ዓዲ እዩ፣ ሓድሽ ህዝቢ እዩ። ምሽ ንስኻ ነቲ ቦታ ሓድሽ ኢኻ። ሶ እቲ ገልጠምጠሙ እየ ድብለካ ዘለኹ። ከም ዝበልካዮ እቲ ሰብ ድሰርሓልካ ዋላ ብዙሕ ኣይኮነን፣ ግን ኣትሊስት ነይሮም እዮም ኣብ ኣዲስ ኣበባ ዋላ ቁሩብ ነይሮም እዮም፣ ዋላ ኣብዚ ከዓ ቁሩብ ኣለዉ። ምሽ ሰሪሕካ ኢኻ ዋላ ንስኻ። ግን እቲ ቻሌንጅ ከመይ ገይረ ከረድአካ? ሕጂ ኣየናይ ቻለንጅ? ናይ ምስራሕ ምስ ወፈርካ ዘጋጥሙ ሽግራት ዲና ንዛረብ ዘለና ወይ ዓቕሚ ሰብ ዲና ንዛረብ ዘለና? ንዓኸስ ኣበይ ይቐለካ? ኣበይ ቀሊሉካ? እዋ፣ ከም ንኩሉ ሰብ መቸም ኩሉ ሰብ ኣብ ዓዱ እዩ ዝቐሎ መስለኒ። ንዓይ እውን ኣብ ዓደይ ይቐለኒ ማለት እዩ። ግን ካብኡ ናብኡ ከማን ካብ ኣብ ኣዲስ ኣበባን ኣቋሪፀካ። ከም ካሜራማን እቲ መሳርሒታት ዝበልካዮ ኣብ ኣዲስ ኣበባ ረኺብካ ክትከውን ትኽእል ኢኻ ምሽ? ኮምፈርት ኮንካ ትሰርሓሉ ኩሉ ቀረባት ዘለዎ ገለ ማለት እዩ። ሶ ከም ኣርቲስት ምስ ኣርቲስት ዝሰርሕ ሰብ ዘይኮነስ ኣዘ ካሜራማን ንስኻ ትደልዮ ነገር ረኺብካዮ ኣለኻ ምሽ ዶ? ሶ ኣብ ኤርትራ ከዓ ኣይነበረን፣ ውሕድ ነይሩ እቲ ቀረባት። ሶ ፎኪስልካ ማለት እዩ። ኣብ ኣዲስ ኣበባ ስደት ምስ ወፅኻስ ፎኪስልካ። ብዛዕባ ማተርያል ተኮይኑ። እዋ። ሕጂ ኣብ ማተርያል ከም ዝበልኩ እዩ። ካብኡ ናብኡ ሕጂ ራእየ ዋላ ዝኾነ ኣርቲስት ዝምልሰልካ ሞር በዓል ኣዲስ ኣበባ ንኤርትራ ይመስል። ሓቀይ? ምናልባት ኣብ ካምፓላ እንተዘይተጋጌ ደዘርት ንምርካብ ትሽገር ትኸውን። ኣብኡ ግን ዋላ ኣብ ኢትዮጵያ ከማን ነዊሕ ኢኻ ትኸይድ። ኣብ ኤርትራ ግን ኣብ ሓፂር ኢኻ ትረኽቦ ኢለ። ሕጂ ማተርያል ዋላ ንሕና ኣነ ሕጂ ሽዱሽተ ናብ ሻብዓይ ዓመት ይኸይድ ኣለኹ ኣብ ኤርትራ ካብ ድወፅእ፣ ማተርያል ነይሩ እዩ ዋላ ኣብ ኤርትራ። ግን ከምቲ ንደልዮ ንሓልሞ ገለ ኣብዚኣ ሕጂ ምናልባት ምስ ብዙሓት ሰባት ተካትዓና እንታይ እያ እቲ ማተርያል ንብሎ ኣየናዩ ንዓኻ ክስርሓካ ድኽእል ግዜያዊ ተረዲኽ ንባሃላይ። ሕጂ ብሉፅ መዓት ሚልዮንስ ዘለዎ ወይ ዋግኡ ካሜራታት ኮል ኣሎ የድልየና ድዩ ተይልካ ምናልባት ከድልየና ክእል ክኸውን ከም ሓደ ዘመናዊ መሳርሒ ግን ኣየድልየናን ከዓ ክኸውን ይኽእል እዩ ምስቲ ዘለና ባጀት ንሰርሓሉ ማለት እዩ። ስለዚ ብዓቕሚ ኣብ ዓድና ሕጂ ምስክር እዩ ዝስራሕ ዘሎ ፊልምታት ገለ ንብረት ኣሎ ክንብል ንኽእል ኢና። ከምቲ ዝድለ ከዓ ኣይነበረን ሓደ እዋን ንሕና ከለና ከዓ ይኣቱ ነይሩ ብዝተፈላለየ መንገድታት ማለት እዩ። ሶ ኣብኡ ይኮነን ትሽግር። ካብኡ ናብኡ ግን ኣብ ዓድና ንኣብነት ኣብ ዝተፈላለየ ቦታ ምትሕብባር ናይቲ ህዝቢ ናይቲ ከባቢ ዘሎ ምምሕዳራት ገለ ኣየሸግርን እዩ። ሕጂ ህዝብና ኣብ በዓል ኣዲስ ኣበባ ተመፂና ዝበዝሐ ሽግር እንታይ የጋጥም? ኣብ ወፍሪ ናይ ስእሊ ከለኻ ንኣምላኽ ኣሚንካ ኢኻ ትወፍር እምበር ምትሓዝ ዘጋጥሞም፣ ምእሳር ዘጋጥሞም፣ ገልጠምጠም ዘጋጥሞም ኣሎ። ንኣብነት ኣብ በዓል ዩጋንዳ ተመፂኻ ኸዓ ኢቨን ኣብ መርዓ ከማን ኣብ ጎደና ምስኣል ኣይፍቀድን እዩ። ስለዚ መስ እንታይ እዩ እቲ ህዝብና ክኸውን ዘለዎ ከም ሞያውያን ኣብታ ናይ ሞያ ፀቒጥና ንዛረብ ስለ ዘለና መጀመርታ ጠባይ ናይቲ ከባቢኻ ምፍላጥ። ሕጂ ኣብ ኢትዮጵያ ንስእለሉ ዝነበርና እዋን ገሊኦም ከም ዓድና መስሎም ንሕና ከዓ ንቃወሞም ነርና። ዋላ ኣርቲስት ኮይኖም ዋላ ፕሮዲሰራት ኮይኖም ዳይሬክተራት ዘይተሓትዎም። ሕጂ ብምፍቃድካ ሓደ ሓደ ግዜ ብምፍቃድካስ ነገራት የቐለልካ እዩ። ሕጂ ኣነ ከምኡ የጋጥም ዋላ ንኢትዮጵያውያን ኣብ ገዝኦም ከይድካ ክትስእል ዘጋጠመና ሽግር ነይሩ። ኣፍቂድኩም ዲኹም ኢለ ሓቲተዮም ኣነ። ወፍቂድና ኢና። ንመን ኣፍቂዶሞ? ነቲ ኸራየ። እቲ ዋና ገዛ መፂኡ ኣነ ዝበለ ህውከት ገይሩ። ሕጂ እሶም ኦፍኮርስ ገዝኦም እዮም እንታይ ኣትዮም ክቋፃፀሩ መሰሎም እዩ። ሕጂ እቲ ናትና ኣርቲስት ምናልባት ዋላ ናይ ዕድመ ክኸውን ይኽእል ክሰልጠካ ናይ ምድላይ ክኸውን ገለ ነዚኢታት ኣይነተግብሮን ኢና። እንተ ሓቲትካ ግን ኩሉ ነገሮም እዮም ድህቡኻ ሶም። ካብ ዘይምፍቃድካ ሽግረ ተፍቂድካ ግን ኩሉ ነገሮም ዋላ ገዝኦም ሲ ኣይወዳእና እንተልካዮም እዛ ጎረቤት እውን ክሓድሩልካ ክእል። ሕጂ እታ ሓቲትካ ኩሉ ነገር እዩ። ሕጂ ከም ዓድና መሲልዎ ብዙሕ ክሳይ ዘጋጥም ኣሎ። ንኣብነት ስእሊ ማለት ናይ ኮሚኒቲ ሕቶ እዩ። ማሲ ሓደ ሓደ ግዜ ሲ ጎደና ዝተሓላለፈላ ሰብ ክትስእለላ ፈቃደኛ ዘይክኸውን ይኽእል እዩ ትብኡ ድሓልፍ ሰብ። ንኮሚኒቲ ኣብ ከባቢኻ ደሎ ዝምልከቶ ኣካል እንተ ደኣ ፍቓድ ሓቲትካ ግን ተሓጋዚ እምበር ተጻባኢ ኣይመጻካን እዩ ማለት። ሶ ነዚኢታት ከዓ ምናልባት ኣብ ዩጋንዳ ሓፂር ናይ ዓመትን 8 ወርሕን ተመክሮ እዩ ዘለኒ። ክሳብ ሕጂ ክሊፓት ናይ ገለገለ ሸዋት ተዘይኮይኑ ንፊልምታት ዝኾን ስራሕ ይስራሕኩን ኣለኹ። ሕጂ ኣብ ሓሳብ ኣለኹ ማለት እዩ። ግን ኣብዚ እውን እንተ ደኣ ሓቲትካ ኣፍቂድካ ምስቶም ናይ ፊልም ዝምልከቶም ኣካላት ተራኺብካ ሲ ደይፍቀድ የለን። እቲ ናትና ሽግር እንታይ እዩ? ኣበይ ኬድካ ትሓትት፣ ኣበይ ኬድካ ተፍቅድ ገለ ኣብኢታት ተዘይኮይኑ፣ ኣይፍቀድኒ ኣይስራሕን እዩስ። ሕጂ ኮምፔር ኮንትራስት ካብ ንገብር ዝሃለና እቲ ናይ ኣስመራ ስራሕን ፕላስ ኣብ ስደት ወፂኻ ዘጋጠመካ ቻሌንጅስ ዝኾነ ስነ ጥበባዊ ሲ ዋላ ነቲ ሞያ ፍቅሪ ይሃልኻ እምበር ብዓይኒ ፋይናንሻል ክትሓስብ ግድን እዩ። ሕጂ ምስ ኣስመራ ዝነበርካዮን ወፂኻ ኣብ ስደት ከመይ ፍልልይ ርኢኻሉ? ኣብቲ እትዋዲና ክንዛረብ? ኦኬ፣ ሕጂ ኣነ ኣይተሓዘለይ ምናልባት፣ ክሳብ ሕጂ መልሲ ዘይረኸብኩለን ጉዳያት ኣለዋ ደስሓቐኒ። ታስሓቕና ከዓ ክስታይ ክንገብር። ህዝቢ ናብ ክልተ እዩ ድመቕለካ። ፊልም ትሰርሕ ስለ ዘለኻ ሃፍታም ንመስሎ ኣሎ። መርዓስ፣ እቲ ኣርቲስት ከዓ ምፅእ ኢሉ፣ መቸም ተሓግዘና ኣላ እንድያ። ሕጂ ናብኣ ክንመፅእ ዶ? ሰብ ዝኾነ ሰብ፣ ናይ መርዓታት በሎ፣ ናይ ክሊፓት በሎ፣ ካብ ገዝኡ ክመፅእ ከሎ ብዛዕባ እቲ እስኻ ትሰርሓሉ ኣርት፣ መርዓ ንባዕሉ ኣርት እዩ። መርዓ ኣይድገምን እዩ። ሰብ ሓደ ሓደ ግዜ ንመርዓ የቃልሎ እዩ። መርዓ ግን ደይድገም፣ ኣጋጣሚ እዩ። ስለዚ ኩሉ ኣርት ይሓልፎ እዩ። ሕጂ ኣብዚኣ ክዛረበላ ዝደሊ ኣነ እንታይ እያ? ንዓይ ከም መትከል ካብ ቀደመይ ካብ ፊልም ኸሲበ ተይለኪ ሓሶት ከይከውን። ፊልምታት ንዓይ መንነት እዮም። ንየናይ ሕግዙኻ ተይልካኒ ግን ነቲ ኣብ መርዓታት ትገብሮ ብነብሱ እስኻ እንዲኻ ኩሉ ቀሊል ስራሕ ማለት ኣይኮነን። ምስ ወፈርካ ግን ሰብ ከምዚ ዓንቶይ ድበልከ እዩ ኣብ ክሊፓት ርእየካ ገለ ርእየካ እሞ መርዓ ክትሰርሓሉስ ኣነ ተመላሊሰ ዝብላ ክብሪ ንህዝብና እምቧ፣ እሞ ዳርጋ ገሊኡ ሲ ዘይግባኣና ዓይነት ክብሪ እውን የቐምጠልካ እዩ። እሱ እንታይ እዩ? እምቧ ረኺብኩሞ ንዑ እሱ ገለ ክትሕዝዎ ኢኹም ገለ ብለካ። ሕጂ እዚኣ ኣደነው ንዓይ ትኸብደኒ እያ። ክሳብ ክንደይ እየ ድብል ሓሳብ የብለይን ማለት እዩ። ግን፣ ከምኡ፣ ይብሉ እሞኑ ይግረም ኣነ። ሕጂ ኣብታ ንዛረበላ ዘለና ነጥቢ ምልስ ኢለ ክሪኣ ግን እቲ ሰብ ፊልም ስለ ዝሰራሕካ ጠቕላላ፣ ሃፍታም ኢኻ ከም ዝትብል ኣብኡ ክነሕፅሮ። ሕጂ መን እዮም ድመፁኻ? መርዓ ዝገብር ሰብ መፀካ እሞ፣ ፊልም ንእሽተይ ሓግዘና፣ እዚ ናይ መርዓ ወፃኢታት ከዓ ከምዚ እንዲ ደሎ፣ ንስኹም ከዓ ትሕሹ ፊልም ትሰርሑ ስለ ዘለኹም ይብለካ። ሽዑ እቲ ቁንጦ ስኻ ከዓ ዋይ፣ ደሓን በል እስኪ ገለ ትብሎ። ሽዑ ኣርቲስት ከዓ መፃካ። ገሊኦም ደሓን ሕጂ ጥቕስ ከይነብል ምናልባት ክሳብ ኣብዚ ስደት ከዓ ሓግዘና ዳበሉ ምሳና ደለውና ማዕስ ክሕግዝ። ሕጂ እንታይ ፀገም? ኣርቲስት ከዓ መፃካ ፊላ ዓርከይ ንስኹም በር ትሕሹ መርዓ ትሰርሑ ደለኹም ይብለካ። ሕጂ፣ ብዘይ ቀልዓለም ማዕስ እዩ ክሕግዘና? እንድዒ ግን ገሊኡ ሰብ ኣይተፈልጠን። ክሳብ ሕጂ ከምኡ ኣሎ። ግን እንታይ ደስ ይብለኒ ኣነ ሰብ ናባኻ ኣሚኑ፣ ገንዘብ ኣይኮነን። ገንዘብ፣ ሓደ ሓደ ግዜ ስለ ማርያም ኢልካ እውን ትረኽቦ ትኽእል ኢኻ። ሕጂ ኣነ ደስ ትብለኒ ኣብ ሞያና እንታይ እዩ? ሰብ ኣሚኑ ናባኻ መፂኡስ፣ ከምዚ ኣቦታትና እንታይ ይብሉ? ኣቱም ተባሂልካስ ኣታይ ትበሃል። ስለዚ እታ ደስ ትብለኒ ንዓይ ክሳብ ሕጂ ዘጋጠመ እታ ኣቱም ኢልና ድጀመርናዮ ስራሕ ሲ፣ ብዘይ ቀልዓለም ብኣቱም ትውዳእ ምዃና ደስ ትብለኒ። እሳ ኸዓ፣ ልዕሊ ገንዘብ ልዕሊ ደሞዘይ ሲ እሳ ክሳይ ገብራ እምበር እቲ ፀገም፣ ብፍላይ፣ መን እዩ ኣጓዳዲልዎ ኣይፈልጥን እየ። ዋላ ኣብ መርዓታት በሎ ኣብዚ ፊልምታት በሎ እቲ ዋጋ ልክዕ ንሰኣላይ ዝግባእ ንኹሉ እንድዩ። ሓፈሻዊ ግን በታ ናትና ንዛረብ ስለ ዘለና ኩሉ በብዓውዱ በብሞይኡ ክዛረበሉ ክእል እዩ። ኣነ ክዛረብ ተኾይነ ግን ኩሉ ሰብ እቲ ናይ ምውድዳር መንፈስ ብዓይኒ፣ ክስታይ ይርእዮ ማለት እዩ። ብዓይኒ ገንዘብ ጥራይ ዘይትጎድለለይ ገለ ሓደ የስሕቆ ነይረ ሓደ ግዜ ሲ፣ ድበልኮስ ኣይሰምዓንን እዩ። ናይ መርዓ ኢሉ እዩ መፂንስ። ኣነ ብዛዕባ ስርሑ ድሰርሓሉ ነግሮ። እሱ ኸ እንታይ ጥራይ ይሓስብ ነይሩ? ብዛዕባ ጎደለለይ ጥራይ ክሓስብ እዩ ኢሉኒ። ሕጂ ስሒቐየ ንሓደ ዓርከይ። ሓደ ጋሻ መፂኒ መርዓውስ መወዳእታ ዋጋ ክንደይ ኢሉንስ? ደሓን ብጥርሑ ኢለስ ጉደለለይ ኢሉኒ ኢለ። ሕጂ እዚኣ እያ ተሳቐኒ እያ። ዋላ ብጥርሑ ተይልካዮስ ኣይሰምዓን ኢና። እታ ድሕሪ እያ ድብለካ እዩ ድሰምዓ። ሕጂ እንታይ እዩ? ሰብ ነናቱ ሚዛን፣ ነናቱ ዋጋ፣ ነናቱ ኣሰራርሓ ክህልዎ ንቡር እዩ። ሕጂ ገሊኦም መፁና እዮም። መሽሙ ደኣ ክንዲ ዝስእል እንዲ ኢልና ፀገም የብሉን ክብለካ ክእል እዩ። ኣብ መንጎ 500ን 800ን 300 ስእሊ ፍልልይ ክህሉ ክእል እዩ። ሕጂ ሰብ ናታ ናይ ኳሊቲ ምምራፅ ቁሩብ ኣብኣ ክሓስበላ ክኽእል ኣለዎ። ምክንያቱ ዋጋኻስ ክብሪ ኢለን እንዳሓስቡ ማለት እዩ። ሕጂ ናተይ ምናልባት ኣብኡ ዶ ከቐምጦ ከምኡ ኢሎም ሓስቡ። ምናልባት ምስቲ ውህሉል ተመክሮ ሪኦም፣ ገሊኦም እውን ኬፍ ኣለዎም ምሻሉ። ዋላ ነፃ ከለኻ እቲ ሰብ፣ ባይ ዘ ወይ፣ ሰብና ንእግረ መንገደይ ክዛረበላ ደል ንበዓል ጉዳይ ምርካብ። ሎም ቀሊልና ኢና ሎም ኣብ ሶሻል ሚድያ ኣለና። ናተይሲ ክትርእይዎ ትኽእሉ ኢኹም ኣሎ። ድወል ኣቢሉ ክንዲ ዝረኽበካ ሲ ብሰብ ይሓትት ወይ ገለ ገለ። ሎሚ ከዓ እንታይ መፂኦም ኣለዉ መሲልካ? ዋላ ዳፀለሙ ንዖም ደስ ትብሎም ኣንግል ዝወስዱ ሰባት ኣለዉ። ገሊኦም ተረባሕቲ ናይ ንኻልኦት ማሲ ግድን ንሕና ሓደ እዋን ታሕቲ ነርና ኢና። ኣነ ሕጂ ኣበይ ኣለኹ ምናልባት ዝኾነ ሰብ ክዕቅኖ ክእል እዩ፣ ግን ልዕለይ ከም ዘለዉ ግን ይኣምን እየ ኣነ። እዚኣ ብጣዕሚ እየ ዳኣምነላ ማለት እዩ። ግን ኣብ ደረጃይ ንዓይ ደልዩ ዝመፅእ ሰብ ኣሎ። ዋይ ንዓይ ዳይሬክት ዶ ይሓተኒ? ሕጂ ገሊኦም እንታይ ይገብሩ? ኦይ ተታሒዙ ኢልና ብሎ። ገሊኦም ኣፃርዮም ወይ ገለ ገልጠምጠም ምስ ኣጋጠሞም ድውሉልካ እሞ ንዓይ ደወለለይ የለን እንተኢልካዮም፣ ዋይ ዋላ ባኻ ድዩ ተላጊፅልና ብለኻ። ምክንያቱ ገለ ሕጂ ብዙሕ ሰብ ኣሎ፣ እቲ ናይ ምትሕግጋዝ ባህሊ ኣለና ንሕና፣ ገለ ፅቡቅ እዩ። ኣብ ደገ ዘይፈልጥዋ ንካምፓላ መርዓ ግበርለይ ኢሉ ክድውለልክ ክኽእል እዩ። እታ ቅንዕና ንዓኻ እያ ትምልከት። ገሊኡ ግን ኣክንዲ ንዓይ መሪፁ ከሎ፣ ኖ፣ መሽሙ ኣለካ ድሓን ኣጋጣሚ ፊል የለን ብሎ። እቲ ሰብ ግን ንምንታይ ዳይሬክት ይረኽበካ? ሕጂ ኣብዚ ዝመፅእ ላዕልን ታሕትን ዋጋ የኽፍሎም ማለት እዩ። ገሊኡ ከዓ ዋጋ ጥራይ ሓቂ እዩ። ምክንያቱ ወፃኢታት በዚ ምናልባት እተን ተመክሮ ናይ ኢትዮጵያን ናይ ካምፓላን ክርእየን ኣነ ገሊኦም ስእሊ መዓስ ከም ደገድሶም ይርድኦም መሲልክ። ንሕና ሰኣላይ ዶ የገድስ፣ ደራፋይ ዶ የገድስ፣ ሸላማይ ዶ የገድስ፣ በዓል መግቢ ዶ የገድስ ተይልክ ንኩሉ ኣገዳሲ እዩ። መግቢ ተዘይሃልዩ ሰኣላይ ኣይስእልን እዩ። ሓንቲ ቬሎ ተዘይተኸዲና ኣይትስእላን ኢኻ። ሕጂ ነንሕድሕዱ ዝተዋሰበ እዩ። ኣነ ናተይ ኖ፣ ስእሊ ደድሊ ተይለክ፣ ክስታይ ኣይኮነት፣ ንጣውላ ጥራይ ሲ ኣይትስእልን ኢኻ ማለት እዩ። ግን ካብኡ ናብኡ ነየናይ ዝያዳ ተውፃሉ። ኖ፣ ንቬሎ ክትብል እያ በዓልቲ ቬሎ፣ ዳ ወርቂ ንሕና ክብል እዩ ገለ። ግን ሰብ ናቱ ምርጫ ኣለዎ። ስእሊ ግን ወሳኒ ነገር ምዃኑ ኣየጠራጥረናን እዩ ማለት እዩ። ሕጂ መብዛሕትኦም ንዓይ ዘጋጥመኒ እንታይ እዩ? ብኻባ ብሉኒ፣ ብኻባ ንዓኻ ጌርና፣ ብኻባ ከምዚ ጌርና ድሕሪ እቲ ጉዳይ። ምክንያቱ ሕሱር ሕሱር እዩ። ማሲ ሕሱር ኣይኮነን። ብጥርሑ ድብለካ ፋሚልኻ መተዓቢትኻ እውን ክመፅእ ይኽእል እዩ። ቮለንቲር ኣነ ክገብረልካ ድብል ክመፅእ ይኽእል እዩ። ንሕና ከዓ ንሓቶ ሰርቪስ እንታይ እዩ? ናተይ ፅቡቅ ክኸውን እንተኮይኑ ስራሕ፣ እቲ ኣነ ዘለኹዋ ደረጃ ኣነ ከማን እኮ ይኸፍለላ እዩ። ገሊኡ ሰብ እኮ እተን ድህበካ ሰልድስ ከምዚ ብጅቦኻ ኣትየን ገለ ትገብር ኣይኮነን። ክንደይ ሰብ ሒዝካ ትወፍር? ኣብ ትሕቲኻ ክንደይ ኣሎ? ክንደይ ዓይነት ንብረት ሒዝካ ትወፍር? ሓደ ሓደ ግዜ ሲ ሰብ ቴስት ክገብር እንደሎ ስተን ንብረት ሒዝናየን ንመፅእ ናብ ገዝኡ ወይ ክጥርንፍ ተዝርእየና ሲ ገሊኦም ግሮም እዮም። ዋይ ከምዚ ንብረት ድዩ ውዒሉ ምሳና ደኣ ገለ ብለካ። እሱ ከዓ ገሊኡ ብዓቕሚ ኣሎ፣ ገሊኡ ከዓ ካብ ስደት ናብ ስደት እናጠር ስለ ዘለና ሲ እቲ መነባብሮ እውን ገንዘብ ዳወሰድና ዳሃብካ ስለ ትነብር ማሲ ገዛ ክራይ ኣሎ፣ ህይወት ኣሎ፣ ከም በዓል ካምባላ ክብሪስ ርኢና ኣለና ማለት እዩ። ሕጂ እቲ ካብ መርዓ ጥራይ ትፅበ ትኾንካ ከዓ፣ ኣነ ብካምፓላ እየ ፊል ገይረያ ኣውራ ክንደይ ፆም ኣሎ ናትና። መዓት ኣዝዩ ብዙሕ ፆም ኣሎ። ሕጂ ኣብዚኣ ቁሩብ ትሰርሕ ትማቐለን ኢኻ። ማሲ ሓደ ሓደ ግዜ ኣነ ከምዛ ዝበልኩኹም ፕሮሞሽን ጥራይ ድኸሰብኩሉ ወይ ሰሪሐ ወፊረ ኣትየ ተመስገን ድበልኩሉ ገንዘብ ደይረኸብኩሉ መርዓታት ኣዲኡ ትቑፀሮ። ዋ። ከመይ? ሕጂ ገሊኡ ንባህጊ ኣነ ሕጂ ኣደ ነው ሸቃጣይ ደ ወይ ናይ ወለንታ ሰኣላይ ደ ገለ ደ ይርዳእኒ መዓልታት ኣሎ። ሕጂ ዋላ እስኻ ሲ ወይ ፊል ዓርከይ ላይት መፅአን ደለዋ ክፅብቓ ተይልካ ክንደይ ካሬ ሒዝካለይ ንምፃእ ድብሎም ኣለኒ። ወይ እቲ ኣዳራሽ ከይረእኻዮ ገሊኦም ኣዳራሽ ይሓቱ። ብኣርባዕተ ላይት ክኣኽለኒ እዩ ክትብል ፀኒሕካ 10 ላይት ደድልዮ ኣዳራሽ ይኸውን። ኦሬዲ ታዲልካ ኣትያ ታዲልካ ኣቲኻ ኢኻ ኣብ ቃል እየ። ኣነ ክሳብ ሎማዓንቲ ኩሎም ክምስክሩ ይኽእሉ እዮም። ትሓትማ ኢኻ። ሕጂ እዚ ሓደ ሓደ ግዜ ሓደ ተደመሩ ሓደ ከይደመርኩ እዝነይ ሕትም ኣቢለ ድሓልፈን ህይወታት ኣለዋኒ። ምክንያቱ ኣቲኻያ ኢኻ፣ ቃልካ ይዕፀፍኒ እዩ። ከምዚኣ ነይራትኒ ገለ። እቲ ዝዓበየ ነገር ግን ከም ዝበልኩኹም እቲ ኣብ ልቢ ሰብ ተሓድሮ ዝዓበየ ነገር እሱ እዩ። እቲ መኽሰብ እምበር ሽምካ ክትሰርሕ ከለኻ ካብ ሰዓት እሱ እዩ። ምክንያቱ እንታይ እስከ ተረዲእኒ ኣብቲ ጀመርቲ ዘለዉ ካሜራማናትን ኣብቲ ላዕሊ በፂሖም ዘለውን እቲ ከተረኣዮ ከለኻ እቲ ፀገማት ሲ ሓደ እዩ ላይክ። እንታይ ረሲዐልኪ ፀኒሐ ሰሙ ሃፍተይ፣ ምናልባት ሰብ ሓቁ እዩ፣ መጀመርታ ሓቁ እዩ። ምክንያቱ ብዛዕባ ወፃኢታቱ እዩ ዝሓስብ። ምክንያቱ ናይ ካሜራ ክንደይ ከውፅእ እዩ። ንሕና ነናትና ናተይ ሕጂ ክሳብ ሰለስተ ኣርባዕተ ፓኬጅ ኣሎ። ዝኾነ ሰብ ስደድለይ ተይልኒ ክሰዶ ክእል እየ። ሕጂ እንታይ ፀገም እታ ፓኬጅ ናተይ ፍልለይ ናይ 1000 ዶላር ዋላ ክረክብ ይኽእል እዩ ሓደ ሰብ። እንታይ እቶ 1000 ዶላር ንዓይ ድህበኒ ኢሉ ሓስብ መጀመርታ። ኖ ኖ ሽሙ ኣለካ እንዶ ብክንድዚ ምስ በልዎ እታ ዋጋ ጥራይ ድጥምት ናብኣ ይኣቱ። ሪዛልት ተመፅኻ ግን ዜሮ። እንታይ ፌቨር ግበር ኣብቲ ፓኬጅ በበይኑ ክኸውን ከሎስ ነዚ ሰብ ኣይፈልጦን። ኣይፈልጦን እዩ። ሕጂ ሰብ እንታይ ክሓትት ኣለዋ? ሕጂ መብዛሕትኡ ግዜ ዋላ ንዓና የጋጥመና እዩ። ኣነ ብዙሕ ዋላ ካብ ስድራ ቤተይ የዕሩኽተይ ገለ ካብቶም ሶሻል ሚድያ ብዙሕ ኦፍ ኮርስ ሕጂ ሓይሽ ግን ካብቶም ንዑ ደኣምኑ ይኮነን። ብዙሕ ናይ መርዓውቲ ሓደ ናይ መርዓውቲ ስእልታት ኣነ የፍቅዶም እየ። ሓደ ሓደ ግዜ ድውል ኣቢለ ስእልኹም ሲ ይሕግዘና እዩ እሞ ኢኻ ትብሎም እምበር ስቕ ኢልካ ክስታይ ኣይትገብርን ኢኻ። ግን ገሊኦም ከዓ ተኣምኖም እንታይ ንዓና እንታይ ክትብለልና ኢኻ ውራይካ እንዲ ይብሉኻ ገሊኦም ገለ። ሕጂ እንታይ እቲ ፀገም እቲ ሰብና ነተን ናብ ሶሻል ሚድያ ዋዕ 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 ድብላ ኣለዋ ድመፃ ከም ቃንጥሻ ድቦቕላ ንዐን ኣሚኑ ከይዱ እሞ እታ ውሽጢ ግን ክስታይ ሓደ ሓደ ግዜ ዋላ ኩዳር ትኸይድና ምሻሎ ኮንፊደንስ ዘለዎ ሸቃጣይ ኣሎ። ክሪኣ ዶ እዛ መሸማዕ ሽጉርትኻ ተልካስ በትና ብለካ። ሕጂ ንሕና ከዓ ከምኡ ኢና ንብሎ። ኤኒ ዝኾነ ሰብ ኣብ ስቱድዮና መፂሲ ናይ ዳመሹም መርዓ ርእየኒ ተይልካስ ከተርእዮ ትኽእል ኢኻ። ተዳ ካብ 1000 ስእሊ ክልተ ብሉፃት ስኢለ ኣብ ሶሻል ሚድያ ድዕገርግረን ቀኒየ ከዓኒ ገለ ብዓብዩ እምነት እዩ። ስራሕ ማለት ሲ ምናልባት ኣነ ብናተይ ኣካይዳ ኣነ ቴሌፎን ኣይዓፁን እየ። ምናልባት ንሰሙ ዋላ እንዳመሹም መርዓ ኣለና ክንደይ ወስደልካ ኣብ ሰሙን ትውድኣለይ ዶ ተይልክኒ እወ ክብለክ ይኽእል እየ ንዘይውድኦ። ምክንያቱ ከምዚ እንደ ኮይነ ድሓር ኤሌክትሪክ ከምዚ ዶ ገለ መዓት ምክንያት ከምፃልክ ይኽእል እየ። ሶ ኣይውድኣን እየ እንተይለኪ ክንደይ ደኣ ትውዳእ ወርሒ? ወርሒ እኮ 30 መዓልቲ ወይ መፅያ። ገለ ሰብ ግን እንታይ ይብል ኣብ ሰሙን ክውድኣልኩም እየ ይብሎም። ሰለስተ ወርሒ ግን ኣይውድኣን። ሓንሳብ መእሰሪ ትኸውን ማለት እዩ። ሕጂ ንሕና ከዓ ናይ መን እሞ ደቂ መን ኮይና ከም ዝበልኩ እዚኣን እዚኣን ትኸውን እዚኣን እዚኣን ኣይትኸውንን እዚኣ ትሰልጠኩም እዚኣ ንኣብነት ኣነ ብቐዳማይ ኩሉ ሰሊጥኒ ስእሎም ኣይሰለጠንን። እቲ ላሚኔት ኣልቡም ወይ ፎቶ ቡክ ንብሎ ማለት እዩ። ኢልያ ሽዑ ንሕና ሲ ፀገም ዘለዎ ኣይኮነን። ሓደ ቴሌፎን ኣይዓፀኹን ከምዚ ይገበርኩን ስእሊ ብሶፍት ኮፒ ክበክ ክእል። እታ መፅሓፍ ግን ኣውስትራልያ እያ ትኸይድ ነይራ። ኣይኮነትን። ሶ ነዚ ዘቃልል ሰብ ተለኪ ሰብ ተረፍ ገንዘብ እውን ምሳኺ ኣሎ። እታ ሓንቲ ግን ድገብረልካ ኣነ ዋላ ብDHL ባዕለይ ክሰደልኪ ተረዲእዋ ኣሚና ከይዳ። እቲ ሕጂ ክትገብሮ ትኽእል ትገብሮ ኣለካ። ገብሮ ደይ ትኽእል ከዓኒ ኣይገብራን እዩ ምባል ሲ ናይ ኣቦታትና እያ ማለት እዩ። እቲ ኣብ ርእሲ ሰብ እቲ ሰብ ኣብ ርእሲኻ ዘሕድሮ ሓሳባት እቲ ኣይድያ እምበር ኣብ ጀመርቲ ንኣሽቱ እንድሕር ደኣ ኮይኖም ከም ዝበልካዮ ፋሕተርተር ይብሉ ዘለዉ ክቁፀሩ ደልዩ መርዓ ክሰርሑ ፊልም ክሰርሑ ገለ ምሽ ሕጂ እቲ ሰብ እንታይ ዝደሊ ኣርእየና እዩ ድብለካ ከምዛ ዝበልካዮ ምሽ። ንዕኦም ከምኡ ዓይነት ስትራግል ኣለዎም። ነቶም ኣብ ሰርቴን ደረጃ ዝበፃሕኩም ከዓ እቲ ሰብ እንታይ ኢሉ እዩ ዝሓስብ ሽም ስለ ዘላትኩም ስለ ዝሰራሕኩም ብዙሕ ኤክስፒሪየንስ ስለ ዘለኩም ኣብ ርእሶም ዋላ ከባቢኦም ዝብሎም ሰብ ክቡራት እዚኣ እያ ደላ። ዋላ ንሕና ዝኾነ መሓዙትካ ገለ መርዓ ክገብራ ኖ ከምዚ ክስቶ ክቡር እዩ ክስቶ ክቡር እዩ ትብል ኢኻ ዋላ ከይተረዳእካ። ተረዲእካ? ኣነ ባይዘወይ ንጥዕና ዘለዎ ወይ ጥዕና ድህበካ ነገር ምኽፋል ኣብ ድኾነ ህይወትና ከምኡ ኢና ምሽ? ሓቀይ? ከምዛ ዓንቶ ወይ ድበልኩኸስ ናይ ቅርሺ ናይ 2 ቅርሺ ገለ ኣሎ እኮ ዋላ በስመራ ንርእዩ ነርና ምሽ ዝሽየጥ ንኣሽቱ ንኣሽቱ ነገራት ኣሎ ስቤዛ። ንዖም ርግፅ ኣቢልክ ግን ኣብቲ ኸይድክ ትገዝእ እስኺ ትመርፅ ኢኻ። ሕጂ እዚ ንኣሽቱ ሕማቓት እዮም ድብል ርድኢት ከይህልወና ጌጋ እዩ እዚ። ኣነ ኣብ ንኣሽቱ ዘለኒ ግን ኣነ ነግረካ ኣለኹ ደረጃ ኣበይ ኣቐምጠኒ ናብ ህዝበይ ጥራይ እየ ድገድፋ። ክሳይ ደሞ ሕጂ እቲኦም እቶም ፕሮፌሽናላት ንስኹም ዘለዎም ሲ ከም ኣብ ፕሮሞሽን ናይ ምግባር ናይቲ ስእልታትካ ናይቲ ቪድዮታትካስ እቲኦም ጀመርትን ንስኹም ኣብ ሓደ ግዜ ክትገብርዎ ከለኹም ዋላ ዘይትገብሩ ዘይትጥቀሙሉ ግዜ እውን ኣሎ ንስኹም። ኣነ ሕጂ ብነብሰይ ካብኦም ኣነ ኣይጥቀምን። ሕጂ እዚ ኢታት ከም ፅልዋ ክህልዎ ከሎ ኣብቲ ፕሮሞሽን ዋላ የዕሩኽተይ እንታይ ንተኣማመን መሲልካ ኣነ ሰምሃር ናይ ሓፍታ ወይ ናይ ገለ ሓትነኻ ናይ ዝኾነ ካብ ፋሚሊ ተስኢለልኩም ንስኹም ኢኹም ኣምባሳደራተይ ድብል እምነት እዩ ደለኒ። ሰብ ሕጂ ዘይትዛረበሉ ኣሎ ምስኣል ዝኾነ ሰብ ክጥወቕ ይኽእል እዩ። ከምኡ ዝብል እምነት እዩ ዘለና። ዝኾነ ሰብ ክጥወቕ ይኽእል እዩ። ስእሊ ግን ምሕደራ እዩ። ንኣብነት ኣነ ከም ፊልሞን ብዙሕ ሰብ ክምስክራ ስለ ዝኽእል እየ ደፊረ ድዛረባ ዘለኹ። ኣነ ናይ ኩሉ ዓይነት ጀነሬሽን ሰኣለ እየ። ኣብ ሓንቲ መርዓ ድጥምታ እቱ ምስ በልኩ እግዚኣብሔር ፍቓዱ ተኾይኑ ዋላ ሽም ክትፅውዕ ተሰሚዐ እየ ክሕዛ ድፍትን። ከም ሽም ምፅዋዕ ገይሩ ደስ ዝብለኒ ነገር የለን። እሱ እውን የቃልል እዩ። ዋላ ኣብ ነፍሲ ወከፍ ህይወትና ሲ ከመይ ዝዓርከይ ክብሎን ሄኖክ ክብሎን ንፈላለዩ። ሕጂ ሓደ እዚኣ እያ። ካልእ ኩሉ ግዜ ኣባና እንታይ ኣላ ክገልፃ ዝደሊ፣ እታ ቃዕ ኣይኮነትን እታ ስእሊ፣ እታ ምሕደራ እያ። ብዙሓት ሰባት ሕጂ ኣብ ናትና ድብሉና እንታይ ኣሎ፣ እዋ፣ ፊል ርድኣካ ኣሎ ድዩ? ብፍላይ ካብ ደገ ድመፅእ ሰብ ካሜራማን ጥራይ ይኾንካ ንስኻ፣ ዋላ ዌዲንግ ፕላነር ኢኻ፣ ትፈልጦ ዲኻ፣ ንዑስ ትኽፈለሉ ዲኻ፣ ተኸፊልካ ዲኻ መፂኻ ብሉኻ። ሕጂ እንታይ እዩ ሰዓትካ ምኽባር። ንሕና ሕጂ ፕሪ-ዌዲንግ ኣብዚ ዓዲ ዋላ ኣብ ኢትዮጵያ ቀዲምና ኣብቲ ቦታ ኢና ንፀንሖ። ገሊኦም ስኮፍ ክንቅይር ደሊና ቦታስ ንሕና ደኣ እሞ ሰዓት እንዲና ጌርና ኣብዚ ምስ በልካዮም ስንቡድ እዮም። ሕጂ ሰዓትካ ምኽባር። ብድሕሪኡ ከም ዝበልኩኺ፣ ብፍላይ ዓንቶይ ኣልዒልና ነርና፣ ኢንቨስትመንት እዩ። መርዓሲ ካብ ብዙሕ ዓለም ሰብ ድእከበሉ ኣጋጣሚ እዩ። ክንደይ ሰብ ክንዲ ምንታይ ዋጋ ከፊሉ ኣብታ መኣዲ እቲኣ ይመፅእ ወይ ኣብታ ኣዳራሽ ይእከብ፣ ቀሊል ነገር ኣይኮነን። ሶ ነዚ ኩሉ ሰብ፣ ዋላ ጥዕና ደይብሉ ሰብ ኣሎ፣ ብዕድመ ዓቢ ሰብ ኣሎ፣ ኣብታ ፍሬም ናይ ስእልስ ተእትዎ ዶ ኣይተእትዎ? ምናልባት ሓንቲ ጓል ኣንስተይቲ ወይ ሓደ ወዲ ተባዕታይ እንዳተመርዓወ ከሎ ብዚኣ ሓፍቱ ሓራስ ኮይና በት ተጸጊዓ ትህሉ። ጠሚትካስ ንዓ ኣምጺኻዮ ዶ? እዚ እዩ እቲ ስእሊ እምበር፣ እዚ ፍላሽ ክስታይ ምግባር ገለ ኣይኮነን። ናይ ሕጂ ነዚ ወሃሂድካ ኣቢልካ ነዚ ህዝብኻ ሂብካ ክስታይ ክትገብሮ ገለ ሕጂ ገሊኦም ብዘይ ቀልዓለም እየ ድብለካ። ኣብ ምንታይ ፍለዩ መስለኪ? ገሊኡ ሰብ ከም ዝበልኩ ደሓን ተበልካና ጽቡቕ ተዘይበልካና መዓት ሰብ ኣሎ ዓይነት ኣሎ። ደሓን ኪዱ እንዶ ኢኻ ትብሎ፣ ጸገም የብሉን። እሱ ኸኣ እዩ ድድውለልካ ደሓን። ኣብዚ ዓዲ ክሳብ ዝሃለኹም ኩሉ ዓይነት ሰብ ሞያ ኣብዚ ናይ ካሜራ ኣሎ፣ ገሊኡ ሰብ ከም ታክሲ ኮይኑ ይሰርሕ ኣሎ፣ ዝተፈላለየ ኣብ ዝተፈላለየ ዓይነት ዓውዲ ስራሕ ይርከብ ኣሎ እዚ ኤርትራዊ። ሕጂ ኣብቲ ምስ ናይቲ ጋቨርንመንት ምትሓሓዝ ኣብቲ ናይ ታክስ ምኽፋል ገለ መለ እዚ ንፈልጦ ዲና ኣሎ ዶ ትጥቀሙሉ ዶ ንስኹም? እዚኣ ወሳኒት ሕቶ እያ። ምናልባት ዓንተወይ እንታይ ኢልና ነርና፣ ዝኾነ ሰብ ኣብ ሓደ ዓዲ ክመጽእ እንከሎ ጠባይ ናይቲ ዓዲ ምፍላጥ የገድሰካ እዩ። ሕጂ ንሕና እቲ ዝዓበየ ንህዝብና ኣብ ዝኸድናዮ ሞቲቭ ዝገብረና ድስዕመና ገለ ንዕኡ እንዳመስገንኩ ክንፈልጦም ዝግባኣና ንሕና እንታይ ጸገምና ተይልካኒ፣ ምስ ዝኾነ ሰብ ናይ ምትሕውዋስ ባህሪና ቁሩብ ጽብብ ይብል እዩ። ንኣብነት እንታይ እዚ ሓቂ እዩ። ኣብ ኣዲስ ኣበባ ንዓይ ሕጂ ዓርከይ ተቐቢሉኒ። ኣበይ ይቕበለኒ? ኣብቲ እሱ ዘለዎ ከባቢ እዩ ደቕበለኒ። ካምፓላ ይመጽእ፣ መን ይቕበለኒ? ፋሚሊ ክቕበሉ ንኽእሉ እዮም። ኣብዚ ብዝመጻእኩሉ ደሓፍተይ ተቐቢሎምኒ። ንኣብነት ሕጂ ደሓፍተይ ኣበይ? ኣብታ እሶም ዘለውዋ እዮም። ሕጂ ንሕና ኣነ ክቕበል ከለኹ ብዙሓት ሰባት ካሳንጋ እዩ ከባቢ፣ ኣብ ካሳንጋ እየ ድቕበል። ሕጂ እቲ ሰብ ከከምቲ ዝቐርበና ኢና እንታይ ዝበሃል ንገብር። ሶ ብድሕሪኡ ምናልባት እዚኣ ምስ ትምህርቲ ወይ ምስ ዝተፈላለዩ ከነተሓሕዛ ንኽእል ኢና። እንታይ ኢና ንደሊ ተይልካኒ፣ ኣብቲ ከባቢና የሕዋትና በለለይ እምበር ክንብል እውን ደፋራት ኣይኮናን። ናይ ቋንቋ ጸገም ኣሎ፣ ንዑ ክነዕብዮ ክንጽዕር ኣለና ብዓብዩ። ከም በዓል ዩጋንዳን ህዝቢ ዩጋንዳን ዝሃቡና ዕድላት ከዓ ብዝግባእ ምጥቃም። እቲ ጽቡቕ ኣጋጣሚ እዚ ክገልጾ ዝደሊ እንታይ እዩ? ከም ኤርትራውያን ኣብ ዩጋንዳ ብዙሕ ናይ ስራሕ ዕድላት ኣለና። ከም ንዓና ዝተዋህበ ልቸንስኻ ጌርካ ክትሰርሕ፣ ካብ ዝሰራሕካዮ ታክስ ክትከፍል ኩሉ ስሉጥ እዩ። ምፍላጥ ጥራይ የድልየካ ማለት እዩ። ሕጂ ንሕና ነዚ ንጥቀመሉ ማለት እዩ። ኣብዚ ኣጋጣሚ ከየመስገንኮም ክሓልፍ ዘይደሊ የሕዋተይ ወይ የዕሩኽተይ ናይ ሞያ ከም ኣደም ጎልደን ስቱድዮ ኣሎ፣ MM ስቱድዮ ማና ኤንድ ክራውን ስቱድዮ ተሜ ነዚ ሲስተም ኣብ ምእታው ጋሻ ኮይነ ንኸይጋየሽ ዋላ ብዓይኒ ስራሕ ብዙሕ ማሰ ከም ዝበልኩኹም ኣነ ከመስግን እንተኮይነ ኩሉ ለቕብቃብ እየ። ኣነ ለቕብቃብ ናይ ህዝቢ ኤርትራ ዳመልኣለይ ድመጻኹ እንዴ መዓት ሰብ እውን ኣነ እዚ ገይረ ተይልኒ ሕጂ ተረሲዐዮ ከመስግኖ ደሊ ማለት እዩ። ግን ነቲ ናይ ታክስ እንታይ ምዃኑ ከም የሕዋትና ማና ኩሉ ኣትሒዞምና መስመርና ጌርና ንኸይድ ኣለና ማለት እዩ። ስለዚ ንኣሽቱ ኣነ ድሓን ኣብ ማእከላይ ልዕለይ ኣለዉ፣ ትሕተይ እውን ክህልዉ ስለ ዝኽእሉ ነቶም ትሕተይ ዘለዉ ክብሎም ዝደሊ ግን ዋላ ብግሩፕ ኮንካ ቲን ናምበር ኣውፂኻ ካብተን ደኣ ዝኸፈልካየን ብዓብኡ ብዓብኡ ምስ ኮሚኒቲኻ ዘሎ ዝምድና እዞም ዓዲ ከም ዝረኣናዮም ኣዝዮም ብሩኻት ትሑታት ከም ዓልካ ደሓን ዶ ውዒልካ ደሓን ዶ ሓዲርካ ጥራይ ጌርካስ ዝምድናኻ ጽቡቕ ሓሊኻ ክትነብርን ከይድን ትኽእል ኢኻ። ኣብታ ንመንግስቲ ዝምልከትካ ብኡ መጠን ካብታ ዝረኸብካያ እትዋት መንገዲ ተሒዝካላ ስጥምትን ትወስደካን እያ። ነዚ ዝኸውን ከዓ እንታይ እዩ? ጋሻ ኮንካ፣ ኣነ ንዝኾነ ሰብ፣ ንሕና ንባዕልና ናይ ዓመትን 8 ወርሕን ተመክሮ እዩ፣ ግን ምስ ኣብዚ ዓዲ ቅድሚኻ ዝጸንሐ ሰብ ዝምድናኻ ወይ ጠባይ ናይቲ ዓዲ ምፍላጥ፣ ጋሻ ኮንካ ዘይምጅጃው፣ ክብርታት ናይቲ ሕብረተሰብ ዘለኻዮ ምሕላው ከዓኒ ከም ሓደ ዓቢ መስርሕ ክንሕዞ፣ ወይ ከም ዩኒፎርም ክንላበሶ፣ ንእግረ መንገደይ መልእኽተይ ከሕልፍ ደሊ ማለት እዩ። ከምዚ ዝበልካዮሲ ኣብ ዩጋንዳስ ብዙሕ ኦፖርቹኒቲስ ኣለና፣ ናይ ስራሕ፣ ናይ ትምህርቲ ገለ ምሽ ዶ? ዝበዝሐ መንእሰይ ናብዚ ዘሎ ዝሰምዖ ግን ትሰምዖ ትኾን ኢኻ፣ ዋላ ስራሕ የለ፣ እንታይ ኣሎ ኣብዚ ዓዲ ክብል እዩ ዝበል። ሶ ነዚኦም እንታይ ክትመኽሮም? እዋይ፣ እዚኣ ምናልባት ሕጂ እንታይ ድያ፣ ከምዚ ገለ ማይ ገለ ሰኣን ማይ ይብሉ ኣቦታትና። ክልተ ነገር እዩ። ስራሕ ንግዚኡ ክጨንቀካ ይኽእል እዩ። ስራሕ ምፍጣር ግን ናትካ ክኸውን ይኽእል እዩ። ሕጂ ከምዚ ማና ዝዘነቦ ሰብሲ የለን። ኣነ ደኣምነላ እንታይ ኣላ፣ ኣብ ቦታ ስራሕ እንተኾንካ ዕድላት ናይ ስራሕ ይመጽእ እዩ። ኣብ ዓራት ኮንካ ግን ዝመጽእ ስራሓት ወይ ዕድላት ከም ደየለ ይኣምን ኣነ ንውሽጠይ ካብ ቀደመይ ደኣምና ማለት እዩ። ኣነሲ ኣይትጨናነቕን ማለት ኣይኮነን። ሶሪ። ስራሕ ዘይኩሉ ሕጂ ግን ባዕልኻ ኢኻ ትፈጥሮ። ስራሕ ከዓ ደይ ምምራፅ። እንታይ መሲልካ፣ ዋላ ዶክተር ኮንካ ዶክተር ስራሕ ዘይክትረክብ ትኽእል ኢኻ። ዳፎርኖ ግን ስራሕ ክትረክብ ትኽእል ኢኻ ንግዚኡ። ኣብኣ ኮንካ ግን ሰባት ክትላለ ትኽእል ኢኻ። ኮኔክሽን ዘይፍጠር ነገር የለን። ሕጂ ኣብዚ ይኹን ኣብ ደገ እታ ዝዓበየት ፀገምና ብፍላይ ከም በዓል ኣነ ንኣብ ዝፀንሑ ሰባት ኣብ ዝውከሰሉ ወይ ንዕልለሉ እዋን እንታይ ዝገጥመኒ፣ ክንደይ ዩኒቨርሲቲ ኣሎ ኣብ ዩጋንዳ ንኣብነት፣ ክንደይ ኣብያተ ትምህርቲ ኣሎ፣ ናበይ ጉዕዞና? ናብ ዝተፈላለየ ዓለም እውን ኩሉ ሰብ ፕሮሰስ ክህልዎ ይኽእል እዩ። ናብተን ትኸደን ዓድታት ዘሎ ሃጓፋት ምፅናዕ፣ ንዕና ኣፅኒዕካ ሞያዊ ትምህርቲ ምውሳድ፣ ብዓብዩ ቋንቋ። ሕጂ ንሕናሲ ሓደ ሰብ እንታይ ኢሉ ዕለን ነይሩ ንእግረ መንገድና፣ ኣብ ካልእ ዓለምሲ ኤርትራዊ፣ ዝኾነ ኣብ ዓለም ዝቕመጥ ዋላ ኤርትራዊ ወይ ወጊረ ነታ ወግ ከማን የብሉን ግዜ። ብጣዕሚ ክስታይ ዝኾነ ቢዚ እዩ፣ ራሽ እቲ ከምዚ ዳበለ ህይወቱ ዝነብር ዘሎ። ንሕና ግን ደቂስና ውዒልናስ ኣካላትና ስለ ዝደንዘዘስ ካልኣይ ድቃስ ንኽመፀና ኢና ወክ ንገብር። ብፍላይ ኣብ ዘለናዮ ተረዲእኻኒ። ሕጂ ሲ ነዚ ከነመሓይሾ ተኮይንና ከምቶም ኣቦታትና፣ ኣነስ እየ ድብል፣ ከምቶም ኣቦታትና ኣብ ዝተፈላለየ ኣብ ዝተወለድና ንወለድ፣ ኣብ ከተማ ተወለድ፣ ኣብ ገጠር፣ ከምቲ ናይ ታይም ቴብል ናትናስ ከምኡ ተናኣስሮ። ንጉ ኣቦኻ ክንደይ ትስእ ነይሩ፣ ሰዓት ክንደይ ከ የዕርፍ ነይሩ፣ ሰዓት ክንደይ ከ ገዝኡ ይኣቱ ነይሩ ኢልካ ነዚአን እንተ ደኣ ኣሲርና፣ ኣነ ሕጂ ብዚኣ ዝኾነ ምኽኒት ኣይተድልያን እያ። ንዘናጋዕ ንኽእል ኢና። ግን ሰሙን ሙሉእ ኢና ንዘናጋዕ ዋላ ሓንሳብ ኣብ ሰሙን ኢና ንዘናጋዕ? እዚ ክንኣስሮ ክንክእል ኣለና ማለት እዩ። ስለዚ ቦታ የዕሩኽትኻ ስራሕ ዘለዎም ክህልዉ ይኽእሉ እዮም። ዋላ ዳ ድኳን ደይኮኑ ምስኡ ንእሽተይ ክትሕግዞ ዘይትውዕል። ገለ ሃጓፍ ኣብቲ ከባቢ ትረኽበ ብገለ ካብ ኮፍሲ ደይሓይሽ ወይ ካብ ምድቃስ ደይሓይሽ ነገር የለን። ስለዚ ነዚ ክንለማመዶ፣ ድሓሸት ፅባሕ ክትህልወና ሎሚ መዓት ልምምዳት ንገብርካ እንታይ ዝበሃል ይኾነና። ሕጂ እንታይ እዩ፣ ፀላኢና ማሲ ኣነ ብዝተፈላለየ ኣጋጣሚ እውን ኣብ ከምዚ ናይ ካልእ ተዛሪብና ኣለና። ሓዋላ፣ ሓዋላ፣ ሓዋላ ብል እዩ ሰብ። ምናልባት ኣነ ከዓ እታ ሓዋላ ሽማስ ተደናግረና ኮይና ትስምዓና። ምዕብልቲ ልመና እንደ። ሕጂ እዚኣስ ቁሩብ ሲ ከምዚ እንተንወፃላ ደስ ምበለኒ። ማስ ምፅእ ምስ በልካ ክትሕገዝ በዝን በዝን ገለ ክስታይ ክትገብረላ ፅብቕቲ እያ። ግን 12 ዓመት ተተሓዊልካስ ንነብስኻ ምሕተታ። ወይ ክንድኡ ናይ ስደት ግዜኻስ ኣብ ደገ ዘሎ ሓውኻ ተሓዊልልካስ ገለ ምናልባት ዝሕወለሉ ዘሎ ሰብ ክበኣሰና ክእል ይኸውን፣ ግን ርእሱ ከነባራብሮ ከዓ ግዜኡ ኮይኑ ስምዓኒ ማለት እዩ። ሶ ሰምሃር መፂኸስ ንፍዕቲ እያ። ኮሌጅ ትምህርቲ ፀኒሕኪ ዩኒቨርሲቲ ክትቅፅሊ ክሳብ ትውድእ ትምህርቲ ፋሚሊ ተሓገዘክስ ዓብ ነገር። ትምህርቲ ተመረቕኪ ተደኣ ሕግዘካ ሃልዩ ግን የጋግየኪ እዩ ዘሎ ማለት እዩ። ኣነ ብዳ ድኳን ክሰርሕ እኽእል እየ። ዓመት ተመክሮ ገይረ ብድሕሪኡ ንእሽተይ ኪዮስክ ክኸፍት ተሓጎዙኒ ሓላል ነገር እዩ። ግን ዋላ ሓንቲ ስራሕ የብልካ ገለ የብልካ ክንደዚ ዓመት ተሓዊልለይ ክትብል ግን ዋላ ሓደ ካብቲ ኣብ ፅርግያ ኮይኑ ድልምን ደሎ ሲ ምናልባት ፍልልይ ኣይክህልወካን እዩ ማለት እዩ። እሱ ክእረም ኣለዎ፣ ክዕረ ኣለዎ። ኣነ ነዚ ኣምን ማለት እዩ። ክትተሓጋገዝ ኣለ፣ እቲ ዝብል ዘሎ ሰብ ክሕግዘካ ኣለዎ፣ እቲ ዘሎ ሰብ ከዓ ክሕግዘካ ኣለዎ። መብዛሕትኡ ሕጂ ዋላ ዘጋጥመካ ኣብ ከባቢኻ ገለ እንታይ ይብሉ? ከምዚ ክገብር ደልየ እባ ሓግዙኒ ኢልካዮም ናይ ደገ ኣይገብሩልካን እዮም፣ ኣይኣምኑኻን እዮም ከማን። እቲ ዝሰምዕዎ ዜና እንድዩ። ሕጂ እንታይ ድዩ መስለኪ፣ ከምዚ ንሓደ ዓብዪ ኣብ ፊስቶ ዘሎ ማይ ንእሽተይ ንጣብ ላምባ እያ ተባላሽዋ ድበሃል። እዚ ሕጂ ፐርሰናል ንዓይ የጋጥመኒ እዩ። ሓደ ሓደ ግዜ ሲ እንታይ ይብል ነይረ ዓንቶይ፣ ኣብዚ እዋን እዚ FM ፒክቸርስ ዓባያ ዋ ዓባያ፣ ግን ካብ ኣስመራ ንኣዲስ ኣበባ፣ ኣዲስ ኣበባ ተመስገን ኣምላኽ ሓንቲ ካሜራ ሒዘ ንመጻኹ ሰለስተ ኣርባዕተ ጥሪናስ ኣቑሑት ገዛና ጌርና ኣቑሑት ስቱድዮና ጌርናስ ክንነብር ጸኒሕና ኢና። ብድሕሪኡ እዚ ኩሉ ዋላ ኣቑሑትና ገሌና ገሊኡ ንጥቀመሉ ነርና፣ ገሊኡ ናብ ስጊር ደሓር ዋላ እቲ ናይ ገዛ ግን ዋላ በተሓሳስባ ናተይ ከምኡ የብለይን። ከም ዘለዎ ገዲፈ እምበር ሸይጠ እውን ኣይመጻኹን፣ ሽግር ዘለዎ ኣይኮነን። ንስኹም እዩ እቲ ኣካይዳ ማለት እዩ። ግን ኣብዚ ምስ መጻኻ ሀ ትብል። ሕጂ ገሊኦም ኣብ ስራሕ ስለ ዘለኻ ሓጋዚ እምበር ተሓጋዚ ዘይመስሎም ሰባት ኣለዉ። እዚ ካብ ከባቢኻ ጅምር፣ ካብ ስጋኻ ጅምር፣ ካብ ፈተውትኻ ጅምር። ገለገሊኦም ግን በዚ ኣጋጣሚ እዚ ከየመስግንክዎም ክሓልፍ ደይደሊ ብዙሓት ሰባት ኣለዉ። ብእዋኑ ከዓ ንዑ ድምልከት ናይ ምስጋና እዋን ይመጽእ ክኸውን ብውልቂ ልዒለ ዘመስግኖም። እንታይ ትገብር ኣለኻ? ከመይ ትኸውን ኣለኻ? ትሰርሑ ስለ ዘለኹም ሲ ተእትዉ ድመስሎ ብዙሕ እሞ ግን ገለ ሽግራት ክህሉ ይኽእል እዩ ኢሎም ሞራላዊ ንዋታዊ ሓገዛት ዝገብሩ የዕሩኽ ፈተውቲ ከዓ ኣለውኒ። ኣብ እዋኑ ሽሞም ጠቕሶም ይኸውን፣ ሕጂ እውን ክበዝሑኒ እዮም ማለት እዩ። ግን ከምዚ ዝበልክዮ ሰምሃር ሲ ንኣብነት ዳ መንግስቲ ኣብ ወይ ሽም ናይ ዳባ ሓጎይ ተፀዊዕና ሲ ኣብኡ ትእከብ ሰባት ብዙሓት ኢኻ። ሕጂ ንሓደ ሰብ ካብ ብሓዋላ ከምዚ ክሳይ ትገብረሉ እስከ ሃጓፍ ረኣይ። ሶ ሄኖክ መፅእ እታ ድኳን ሕልዋ ፀንሕ። ሄኖክ ተደኣ ናብ ካልእ ዓዲ ድኸይድ ኮይኑ ንፊልሙ ንረክቦ ፀብፃቡ ገይሩ ብሕጋዊ ከምዛ ናይ ኣቦታትና እንታይ እያ ተሓሳሰብ ከም ጓና ተፋቐር ከም ኣሕዋት ትብል ክሰርሕ ኣለዋ። ሄኖክ ናይ 10,000 ዶላር ድኳን ተረኪቦምኻ እሳ ከተረክባ ክትክእል ኣለካ ንሰምሃር ወይ ንዓይ። ኣነ ኸዓ ከምኣ። ሕጂ እዚ እንተኮይኑ ፀገም የብልናን። ብዓቢኡ ስደትና ሓፂሩ ንሃገርና ንምለሰሉ እዋን ክሳይ ይግበረልና። ግን ብዓቢኡ ክንላመዶ ዘለና እንታይ እዩ? ሓደ ሰብ ኣብ ካናዳ ምስ ከደ ወይ ኣብ ኣሜሪካ ምስ ከደ፣ እተን ቀዳማይ ዓለም ንብለንሲ ወፊሩ እዩ ክኣቱ። ንስኻ ክትርከባ ኢኻ፣ እታ ዝበላዕኻየን ኣውፃየንሲ ክትገጥመካ እያ ማለት እዩ። ስለዚ ንስኻስ ገለ ሽዑ ክትርድኣካ እያ። እዚ ኩሉ ሰብሲ ሲሚንቶ ዓዲ ሃገር ፋሕፊ ኣብ ዝተፈላለዩ ፊልምታት ወይ ስራሓት ንዕዘቦ ሲ እንታይ ኣሎ ተይልኩምናስ መን ፅብቕ ተይልካስ እቲ ተሓዋላይ ይፅብቕ እዩ። ካብ ተሓዋላይ ሕጂ ዋላ ፊልምታት ይጥቀስ ኣሎ፣ ዋላ ኣብ ዕላላት ይጥቀስ ኣሎ። ስለዚ ንሕና ክነውፅኦ ከለና ከዓ ይፅብቕ መስለኒ። ስለዚ ከምዚ ዓይነት ንኣብነት ዝኾነ ዓይነት ሞያዊ ንበሎ ገለ ንበሎ ግን ዳ ድኳን ኢልና ንጠርንፋ። ኣብ ዳባ ሓጉ ክትጥርነፍ ዳ ድኳን እንተ ደኣ ኣብ ካምፓላ ሃልያስ ሄኖክ ብፀብፃብ ይርከባ። ንሕና እሱ እዩ ፀገምና። ሕጂ እዛ ዝበልክያ ናይ ልቓሕ ዕድላት ንፋሚሊ ምፍጣር ናይ ክንደይ እዋን ንሕና ኣነ ነግረክ ኣለኹ። ንሕናስ ስጋ ኮይንና መተዓቢቲ ኮይንናስ ኣነስ ዋጋ ክንድዚ ድኳን ደልየ ኣለኹ እንተኢልካስ ዕድላት ይፍጠረልካ፣ ግን ሕጋዊ ከዓ ኸውን። ፍሉጥ ፊልሞን ሰብ ክንድዚ ሽሕ ዶላር ተለቂሑ ኣሎ፣ ፌርሞ ኣለዎ፣ መሰኻክር ኣለዎ፣ ኣካል ስጋኻ ክኾኑ ይኽእሉ፣ መተዓቢትኻ ክኾኑ ገለ ማለት እዩ። እዚ ኮይኑ ገለ ግን ኣይናይ ዕላል ይዓቢ ወይ ተልክኒ ግን ካብ ስክራች ዝተዓወቱ ሰባት ከዓ መሊኦም። ናይዚኦም ዜና ኣይመፅን እዩ ብዙሕ ግዜ። ናይቶም ዝጠለሙ ዝተጠልሙ ገለመለ እዚኦም ተጠልሙ እንተኮይኖም ተጠሊሞም ተልክኒ ሕጋዊ ነገር ስለ ዘይገብሩ እዮም ተጠሊሞም። ግን ብሕጊ ዝኸዱ ብቲም ዝኸዱ ደይፋለጡ ክነሶም ስደት ደራኸቦም ኢድን ጓንትን ኮይኖም ዝዓበዩ ትካላትን ገለን ግን ኣነስ ኣብዘን ከባቢና ከማን ኣብ ዩጋንዳ ኣሎ፣ ኣብ በዓል ኣንጎላ ኣሎ፣ ኣብ ጁባ ኣሎ። ሕጂ ናይ ዜና እዩ እቲ ደኸፍእ ናትና ግን መሽሙ ንመሽሙ ጠሊምዎ ከምዚ ገይርዎ ገለ ስለ ዝበዝሕ እቲ ሓደ ክፈርሕ ይኽእል እዩ። ግን ክንዲ ምንታይ ተባዕ ሎሚ ኣትዩ ብዙሕ ታሪክ ዝፍፅም ሰብ ንፉዕ ሰብ ከም ዘሎ ከዓ ስለ ዘሎ ከነንብቦ ከም ዘለና። ኦኬ ፊለይ፣ ፅቡቕ ፅቡቕ ዕላል ፀኒሑ። Thank you። ሕጂ ኣብ መወዳእታ ብዛዕባ ናትካ እዛ FM ፒክቸርስ ትብልን ትብሎ ተለካ መመላእታ ከዓ ሂብካ ሰዓትና ምንዳእኸለ ስለ ዝኾነ። ኦ ቴንክ ዩ። መጀመርታ ከም ዝበልኩኹም ንዓኹም እየ ደመስግን ነዚ ዕድል። ሓው ኣለና ሰብ ኣለና እሞ ንእሽተይ ከነዕልለካ ኢልኩም ዳዓደምኩምኒ። ብዓቢኡ ከዓ ኣብዚ ክሳብ ሕጂ ዘለኽዎ ናይ ህይወተይ ወይ ናይ ተመክሮ ናይ ከባቢ 20 ዓመት ተመክሮ ናይ ስራሕን ከዓ ንኩሎም ብሞራል ይፍለጡኒ ኣይፍለጡኒ ብንዋታዊ ድጋፍ ክሳብ ኣብዚ ክህሉ ዝገበሩ የሕዋት፣ ቤተሰብ፣ የዕሩኽ፣ ገሊኦም እውን ደይፈልጦም ሰባት ኣዝየ ልባዊ ምስጋናይ ከቕርበሎም ዝደሊ። ብዛዕባ FM እንተ ደኣ መጺና፣ FM ኩሉ ግዜ ሓላፍነታዊ ስራሕ ክሰርሕ ዝጽዕር ናይ ስእሊ ትካል እዩ። ፊልምታት፣ ዝተፈላለየ ሙዚቃዊ ደርፍታት፣ ብዓቢኡ ኩሉ ዓይነት ውራያት ዝሰርሕ ትካል እዩ። እቲ ዝዓበየ ኸዓ ካብ ኣስመራ ጀሚሩ ናብ ኣዲስ ኣበባ፣ ካብ ኣዲስ ኣበባ ኸዓ ኣብ ዩጋንዳ ኣሎ ማለት እዩ። እዚ ትካል እዚ ኩሉ ግዜ ብመንእሰያት ዝማሞቐ ትካል እዩ። ከምቲ ኣዕሩኽተይ ድብሉኒ ሕጂ ምናልባት ኣበየናይ ዕድመ ኣለኹ ኣደኖ ናብቲ ገጽና ኢና ንኸይድ ዘለና። ሕጂ ብመንእሰያት ኣነ ዝኾነ መንእሰይ ምሳይ ተማሂሩ ክዓቢ ደስ እዩ ድብለኒ። ኣብ ኣስመራ ተማሂሮም ዝገደፍዎም ኣለዉ። ኣብ ኣዲስ ኣበባ ካብ ነገቲቭ ኣይብልኒ። ሓደ ሓደ ግዜ ካብ ነገቲቭ እንታይ ካብ ሕማቕ ወልፍታት ጸኒሑ ሰብ ኣምጺኻ ገለ ክትቅይሮ ቀይረዮ ክብል እኽእል እየ፣ ግን ከምኡ የብለይን። ታለንት ዘለዎም መንእሰያት ግን ይመጹኻ እሞ ጻዕዳ ወረቐት እዮም ኣብኦም ክትጽሕፍ ሽግር ስለ ዘይብሉ ተመሊሶም እሳ ኣደ ትኾኖም እሞ ነዲኦም ከኣ ኣለይቲ ዝኾንዋ ከምኡ ክሳብ ሕጂ ብሉጻት መንእሰያት ኣብ ከባቢየይ ምሳይ ኣለዉ ማለት እዩ። ኣብ ዝኾነ እዋን ዝኾነ ክሳብ እታ ዝፈልጣ ንእሽተይ ትምህር ዶ ኣይኮንካስ ሓቢርካ ትመሃሃር ስለ ዝኾነ FM ፒክቸርስ ነዚ ኸኣ ኦፐን እዩ። ብዓብዩ ብዓብዩ ከኣኒ ሓላፍነት ወሲዱ ሓላፍነት ተቐቢሉ ብዝግባእ ንዝተዋህቦ ስራሕ ብዝግባእ ኣጻፊፉ ናብ ህዝቡ ወይ ናብ ካስትመሩ ዘቕርብ ትካል እዩ። ብዓቢኡ ከኣኒ እታ ወለድና ዝብልዋ ኣላ ደስ ትብለና ቃል። ድሕሪ ነፍሲ ወከፍ ዲል ንሕና ኦፊስ ኣለና። ኣብ ትካልና መጺኡ ሰብ ዲል ገይሩ ወረቐቱ ተፈራሪሙ። ምናልባት FM ሎኬሽን ዝደልዩ ኣብ ካምፓላ ትቕመጡ ኸኣ ኣብ ማስሞል ከባቢ ሊካፈ ኣብኡ እዩ ኣድራሻና። ቴሌፎናትና ምናልባት በዓል ሰማር ተጽሒፎሞ ኣብኡ ክህሉ እዩ ማለት እዩ። ስለዚ ንሕና FM ናይ 20 ዓመት ተመክሮ ዘለዎ ትካል ብእምነት ክሰርሕ ለይትን መዓልትን ዝጽዕር ትካል ከምቲ ናይ ወለድና ድብልዎ ከኣኒ ልክዕ ዲል ፍጽም ከነብል ከለና ኣቦታትና እንታይ እዮም ድብሉ? ብሩኽ መዓልቲ ግበረልና ኢሉ ተማሳጊኑ ስርሑ ዲሉ ፈጺሙ ናብ መዓልቲ ስራሕ ድኣቱ እዩ። ሶፋር ከኣ ክብሪ ንእግዚኣብሔር ኣምላኽ። ዘጋጥም ብዙሕ ነገራት ኣብ ስራሕ ብዙሕ እንድዩ ዘጋጥም። ዝኾነ ዘጋጥም ነገር የለን። ተመስገን ፈጣሪ። ሓደ ሓደ ግዜ ንኣሽቱ ነገራት የጋጥም እዩ። እሱ ግን ብሓይሊ ኣምላኽ ከኣ ይውዳእ ወይ ይፍጸም። እሱ እዩ። ካልእ ግን ተመስገን እግዚኣብሔር ኣምላኽ። እዚ ንመስል ማለት እዩ። Thank you, thank you so much ፊሊ ሓወይ። እሺ። የቐንየልና። ገንዘብኩም። ሃይለ ትብሎ ኣለካ? በቃ ግዜ ከዓ ከይደ መስለኒ። እዛ መደብና ክትዓጸን እያ ሕጂ እኹል መስለኒ። Thank you. ክቡራት ተኸታተልትና ሎማዓንቲ ምስ ፊሊ ዝገበርናዮ ቃለ መጠየቕ ደስ ኢልኩም ክኸውን፣ ቃለ መጠየቕ ድዩ? ኮነ ኮነ ምሽ ዕላል። ዕላል፣ ዕላል ነው። ዕላል ደስ ኢልኩም ክኸውን ተስፋ እናገበርና ኔክስት ከዓ ካልእ ሰብ ሒዝናልኩም ክንመጽእ ኢና። ናይ ፊለይ ኢንፎርሜሽን ከዓ እታ FM ፒክቸርስ ትብል ኣብዚ ኣብ ታሕቲ ክንገድፎ። ቁጽሪ ቴሌፎኖም፣ ናይ ኢንስታግራም ፔጅ፣ ቲክቶክ የብልካን ሓቂ? ኣሎ ኣሎ፣ ቲክቶክ ዋላ ኣሎ። ዋላ FM ፒክቸርስ። ኩሉ FM ፒክቸርስ። ኢንስታግራም ፔጁ፣ ፌስቡኩ ኤንድ ቲክቶክ ኩሉ ኢንፎርሜሽን ቴሌፎኑ ኣብኡ ክንገድፈልኩም ኢና። ዝያዳ ሓበሬታ ደዊልኩም ንዕኡ ትረኽብዎ። ሰሰናዩ። Thank you, thank you.